ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕለታዊ ዜና። መንግስቲ ኢትዮጵያ ኣብ ትግራይ ሓድሽ መሰጋገሪ መንግስቲ ክምስርት ምዃኑ ኣፍሊጡ። ባይቶ እታ ሃገር ብቀዳም 7 ሕዳር ኣብ ዝወዓሎ ኣኼባ፣ ኣብ ትግራይ ስርዓተ ሕጊ ንምኽባር ሓድሽ ግዝያዊ ዞባዊ መንግስቲ ክምስረት ኣብ ስምምዕ ከም ዝበጽሐ ኣፍሊጡ። እቲ ዝምስረት ግዝያዊ መንግስቲ ብተወሳኺ ባጀት ኣብ ምጽዳቕን መስርሕ ሃገራዊ ምርጫ ምስላጥን ክነጥፍ ምዃኑ ተገሊጹ። ክልላዊ መንግስቲ ትግራይ ብወገኑ፣ እቲ ፈደራላዊ መንግስቲ ግዜኡ ዝሓለፎ ስለ ዝኾነ ሕጋዊ ኣይኮነን ብምባል፣ ንኩሉ መጥቃዕትታት ንምምካት ድሉው ከም ዘሎ ይገልጽ። ኣብ ዝሓለፈ ሳልስቲ፣ ፈደራላዊ መንግስቲ ኣብ ዝተፈላለየ ከባቢታት ትግራይ ናይ ነፈርቲ መጥቃዕቲ ከም ዘካየደ ብወግዓዊ ልሳኑ ኣቢሉ ገሊጹ እዩ። ቀዳማይ ሚኒስተር እታ ሃገር እውን ብቴሌቪዥን ኣብ ዘመሓላለፎ መልእኽቲ፣ ተወሳኺ ናይ ነፈርቲ መጥቃዕቲ ክካየድ ስለ ዝኽእል፣ ህዝቢ ብእኩብ ከይንቀሳቐስ ኣተሓሳሲቡ። ንሱ ብተወሳኺ፣ ወተሃደራዊ መጥቃዕቲ ደው ዝብል፣ እቶም ቀንዲ ኣሳበብትን መራሕትን እዚ ተፈጢሩ ዘሎ ኩነታት ኣብ ሕጊ ምስ ዝቐርቡ ጥራይ እዩ ክብል ገሊጹ። ሓያሎ ኣህጉራውያን ውድባትን መንግስታትን ነዚ ኣብ ኢትዮጵያ ተፈጢሩ ዘሎ ቅልውላው ሰላማዊ ፍታሕ ክርከቦ ጻውዒት የቕርቡ እኳ እንተለዉ፣ ብክልቲኦም ወገናት ዝስማዕ ዘሎ ኣዋጅ ኲናት ናብ ካልእ ዞባታት እታ ሃገር ክልሕምን ንህዝቢ ግዳይ ዝገብር ከም ዝኸውንን ብኣግኡ መጠንቀቕታታት የቕርብ ኣሎ። ብፍላይ ኣገልግሎታት ቴሌፎንን ኢንተርነትን ኣብ ትግራይ ተቋሪጹ ምስ ምህላዉ፣ ሓቀኛ ኩነታት እቲ ፍጻሜ ንምፍላጡ ኣጸጋሚ ኮይኑ ኣሎ። እዚ ናብ ምሉእ ብረታዊ ጎንጺ ሰጊሩ ዘሎ ቅልውላው ኢትዮጵያ፣ ኣብታ ሃገር ንዝርከቡ ብኣማኢት ኣሽሓት ዝቑጸሩ ኤርትራውያን ብቐጥታ ዝጸሉ ስለ ዝኾነ፣ ኣብ መላእ ዓለም ዝርከቡ ዜጋታት ምትሕብባር ከርእዩ ካብ ተጣበቕቲ መሰላት ጻውዒት ይቐርብ ኣሎ። መንግስቲ ሱዳን ናብ ኢትዮጵያ ክኣቱ ዝፈተነ ዝበሎ ጽዕነት ጥያይት ኣብ ዶብ ከም ዝሓዘ ወግዓዊ ልሳን እቲ መንግስቲ ሱና ኣፍሊጡ። ኣገልግሎት ዜና ሱዳን ብቐዳም 7 ሕዳር ኣብ ዘመሓላለፎ ዜና፣ እቲ ኣብ ገዳርፍ ዝተታሕዘ ጥያይት ክሳብ 95,000 ዝበጽሕ ኮይኑ፣ ብናይ ኣእዱግ ዓረብያታት ተጻዒኑ ክሰግር እንከሎ እዩ ብሰራዊት ሱዳን ተታሒዙ። ኣቐዲሙ እቲ ሓበሬታ በጺሕዎ ከም ዝነበረ ዝሓበረ ወተሃደራዊ ስለያ ሱዳን፣ ብኣግኡ ኣብ ዶብ ተዳልዩ ከም ዝጸንሐ ይገልጽ። ሱዳን ምስ ዞባታት ትግራይን ጎንደርን ናይ ኢትዮጵያ ዝዳወብ ክሳብ 265 ኪሎ ሜትር ዝበጽሕ ዶባታ፣ ኣብ መንጎ ሰራዊት ፈደራላዊ መንግስትን ህወሓትን ውግእ ድሕሪ ምጅማሩ ዓጽያቶ እያ። ሕብረት ኤውሮጳ ኣብ መኸተ ለበዳ ኮቪድ-19 ዝውዕል ንሃገራት ምብራቕ ኣፍሪቃ ተወሳኺ ባጀት ሰሊዑ። ኮሚሽነር ኣህጉራዊ ዝምድናታት እቲ ሕብረት ካብ ብራስለስ ኣብ ዝሃበቶ ቃል፣ እዚ ናይ 17.2 ሚልዮን ዩሮ ሓገዝ ንሶማል፣ ሱዳንን ደቡብ ሱዳንን ዝልገስ ክኸውን እዩ። ብመሰረት እታ ኮሚሽነር ዝሃበቶ ቃል፣ ኣብዘን ሃገራት ዝርከቡ ስደተኛታትን ዝተመዛበሉ ዜጋታትን ኣብ ምክልኻል ኮቪድ-19 ዝሕግዝ ናውትን ረድኤትን ክውዕል ምዃኑ ተፈሊጡ። ዝዓበየ ጉንዖ እዚ ፋይናንሳዊ ሓገዝ ነታ ብኮሮና ዝያዳ ተጠቒዓ ዘላ ሱዳን ዝወሃብ 10.2 ሚልዮን ዩሮ ክኸውን እንከሎ፣ ነቲ ለበዳ ንምክልኻል ዝሕግዝ ጥራይ ዘይኮነ፣ ንሕክምናዊ ኣገልግሎት እታ ሃገር ንምምዕባል እውን ዝሕግዝ እዩ። ንሶማል ዝወሃብ 5 ሚልዮን ዩሮ ከኣ ንስደተኛታትን ውሽጣዊ ምምዝባል ኣጋጢምዎም ንዘሎ ሶማላውያንን ክውዕል እዩ። ዝተረፈ 2 ሚልዮን ዩሮ መከላኸሊ ለበዳ ኮቪድ-19 ዝኾነ ዝተፈላለየ ናውቲ መግዝኢ ዝውዕል ንደቡብ ሱዳን ዝልገስ እዩ። ሕብረት ኤውሮጳ ነዚ ዝህቦ ዘሎ ተወሳኺ ፋይናንሳዊ ሓገዝ ንምትግባር ምስ ኢጋድን ውድብ ጥዕና ዓለምን ብምትሕብባር ኣብ ሶማል፣ ሱዳንን ደቡብ ሱዳንን ክሰርሕ ምዃኑ ኣፍሊጡ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። እዚ ድምጺ ራድዮ ኤረና እዩ።